كبراتن فوراتن بيت فري برودكشنز دحندو لكم كبيت قنيو بقول سلام كتلو ناي كل ساعة تمنيتي إيو لو معلتي بغرباز فلتكو حدا نوز حوي حزلكم متئلو شعكوا بعد ما نوز انت هنا جنز حلفو نقرات هلو مو خابو خنو مهارلو نخيل نقر سلزلونا ايه عدي ميزلو ساع موداتا اختكاتاتلو نزمدب حدنا قبلكو برغت حوي سلام أملاخي بزحلكا قبل مجمرة دسيبلني ቅድሚ ወርሕን ፈረቓንን ኣቢሉ ይኸውን ኣብ ሲያትል መፅአ ከገልግል ከለኹ ኢና ተፋሊጥና ብዛዕባ ምስክርነትካ ምስ ሰማዕኩ ድማ ብዙሕ ተመሲጠ ሓደ ካብቲ ዝፈተኽዎ ነገራት ኩሉ እቲ ክብሪ ንእግዚኣብሔር ኣምላኽ እትህብ ሰብ ምዃንካ እቲ ዝሓለፍካዮ ድማ ዘይትሓብእ ሰብ ስለ ዝኾንካ ካብቲ ዝሓለፍካዮ ተመክሮታት ክንመሃር ኢለ ዓዲመካ ከምዚ ድማ ዕድመ ምስ ኣቕረብኩልካ ድማ ሕራይ ስለ ዝበልካኒ ብሓቂ ብስመይን بسم كلهم ناي فري برودكشنز تخاتلتي كمسكنك أفتو مبارنا بتقال محتد كخيد برخت حوي بزعوار إسخا قرب كنفلت دسيب لنمو من يبرخت سكي حتى ربز بلا ما قدي نقرنا سلام أملاخ نعخي خون دانا حوي بتعمي دست بال معالتي مساخص لسترخب قانون دسيلني تسقاي ناي بحكي مس أياخا ممهركا حوخا مس كل خمزي كتعلل بتعمي دست بلي أنا برخت مسألة بحال أب إيرترا توليده أب إثيوبيا بنشتي كله خيوتي أزين إشتي نيرة دحار بزتفعل على مغنياتك أب درف عالم ينتف نيرة أجي إتناي درف من النت نبرة خوينو أملاخ بت زبلني إذا ما رايدي خجبرني ولا الصباح رايدي خجبرني ولا زي دحانة سبت رايح خجبرني سني ذهب خيبني قد أفت دنبنا أملاخ الله خبلك هيرل دان حوي مسكنك خاص لزغرب كان لي حتى سلا كله أقول دحري مجمريا هيوتنا إيو أوكي سلازي إجابي راب تزبلك كتكوني تتخكل بوتا برقت درافاي سلازي نبركا مالت زما راي تخون مالت أيكون نيا تخكل الكاير لخا تيك زابير زبلك أبي أكال كريستوس انتاي كم تخون أسيلو دمسيو مجمريا قن ناتكا هيوتيو قلنا بتي ناي قدم دبل كان نمسا ودخل لي درفي جميركا أجامع أمرها كمي ينيرو مهناتو حجون أزي خان إشتيخا أب نوس عدمينا ينا كل ركبنا له أنا حجود 23 عامتي يقرمي حج سب ود 23 عامت اللي حدا أهلي خاصني كم عاد تكون تاتي خوتي خان تايوان كاركب كله بلكا حكي مالت كونفيس تقبري يعني إيش وات خطوات كله هو حجي أزين إشتين يعني كفازري زورسكوا ورشاي لي إذا حسب أبوي صبوق يزقات أنا تواتا جانا خاب ود خندي عمت كم زخالكوا ولا أنا تواتا أي ذكرني بناي بحكي اسم ذاك هذا له دحركا بو غيره ناب كرار جميله سو ود 10 عمت مسكون كوسي كميد بلعلو الدرافاي كوينه عد خيد جميره ود 10 تغيش نيركا ود 10 كله كمعسكر حنصات ندابونا نفس تفعل خبابي ما يحسس بهالعدتات قال له بزتفعل عليه خمس عودات قال نقبر نيرنا مالتي 10 عامت كا حدش درفناتي كوتسي جميره نايلو مع 10 عامت مالتي كابو ندابلت ندغصلت كيرا ناب ألبوم قصة مالتي تا درف مع بيلا عبي درافاي ايكون كون نيره بيت عدمه اتجن وي بزع عدمه زجن ازيو مالت سو اخول ناب طفات زمرح هو بنت نيريمو نالنا خا اب 23 عامتنا እግዚአብሔር ካባ ቀንጢቡ አውጪና ድንቅ ስለዝኾነ ናይ እግዚአብሔር ስራሕሲ ካብ ከመይ ከም ደውፃና ወላ ክትገልጾ ከለኻስ ሓደ መዓልቲ ሙሉእ ደኾን ይወስደለ ይኾን ትብል ስለዚ ኣብ ማዓስከር ኢኻ ኔርካ ካብ ማዓስከር ሽዑ ከመይ ኢልካ ኢኻ ናብ ኣሜሪካ መፂኻ በይናይ ፕሮሰስ ኢኻ ኸይድካ እስኪ ንገረኒ أب معسكر يزنبر نيرة أقاطعمي كاب معسكر حنطاط دما درف خسرح لي المغلى خيرة دعسر 3 عامت قال لي خون نيرة مستسامعنا تبل نيرة حنت درفي زرقي حياة مالتي بدحري صبغه تفاليطا كمون معسكر تمليسي ينبر نيرة حتى درف خسرح يقول لها كاب معسكرنا مغلى أنا بعد سابا دا سحبت ريخات داش مجيراتنا مالتي بدحريو بروسسنا خسلت جميرو مس فاميلي أديس أبا عندنا برنا خلنا ناب أمريكا متس مالتي كباب 3 عامت يير الله هو حجي أبي USA كل أمريكا خارجة بزي مويازسي
በቲ ዝነበረ ሙያ ደይበፃሕኮ ዓድታት የለን ናይ ደራፋይ ናብራ ህይወት እንታይ መስል ነይሩ ንዓኻ? ኩሉ ደራፋይ ከምኡ ይኸውን ማለት ከይከውን ይኽእል እዩ፣ ግን እቲ ናብራ ኣብቲ እንድሕር ኣቲኻዮስ ከመይ ይመስል? ናይ ካልኦት ማለት እቶም ደይፈልጦም ኣይፈልጦም እኔ ናተይ ህይወት ድነበርኮ ከዓ ኣለካ ግን ብዘይ ቀልዓለም ክዛርብ ናይ ይምሰል ህይወት ዝነብር ነይረ ኣብ ኣዝዩ ድቕድቕ ጸልማት ህይወት ድማ ዝነብር ነይረ ማለት እዩ። ምክንያቱ ዝኾነ ነገር ኣጋጢምኒ ንሰብ ኣፈይ ከፊተ ክዛረበሉ ዘይክእል ዓይነት ኩነታት እዩ ነይሩ ማለት እዩ። ምክንያቱ እንድሕር ዳኣ ተዛሪበስ ምስ ሰብ ከይዕለለይ ኣነ ከምዚ ዓይነት ሰብሲ ሕጂ ትዕቢት እዩ ኩሉ ግዜ ናይ ኣርቲ ህይወት ንዓይ ትዕቢት እዩ ምሄርን ነይሩ ኣብ ኣርቲ ከለኹ ማለት እዩ። ኣነ ከምዚ ተደኣ ኮይነ ስኒ ኩስቶ ከምዚ ክብለኒ እዩ ባእታ እዚ ከምዚ ዓይነት ደርፍታት ድሰርሐ ስኒ ከምዚ ኢሉ ተዛሪብኒ ከምዚ ኢሉ ኣቢለኒ ዋላ ሕጂ ተፀጊመ ብጣዕሚ ኣብ ኣዝዩ ሕማቕ ኩነታት ከለኹ ንሰብ ኣፈይ ከፊተ ግን ክዛረብ ኣይክእልኒ እሞ ከዓ ክሕግዘኒ እንዳኽኣለ ከሎ ምክንያቱ እንተተዛሪበዮ በቃ ዋ እዚ ደኣ ከምዚ ደይመስል ደራፋይ ከሎስ ከምዚ ይኸውን ከምዚ እዩ ከይብለኒ ኢለስኒ ክነግረካ ኣይክእልኒ ኣነ ዝኾነ ዝነበርኩ ኣነ ጥራይ ኣይኮነን ብፈልጦም ብዙሓት ኣዕሩኽተይ ደረፍቱን ከምኡ ነይሮም ማለት እዩ። ሕጂ በረኸት ኮይኑ ደራፋይ እንድሕር ዳኣ ኮይኑ ናይቲ ደራፋይ ስራሕ ጥራይ ክሰርሕ ዘሎ በቃ ሽሙ ስለ ዝወፀ ሓንሳብ ስለ ዝገነነ ኣብቲ ርእሲ ሰብ ካልእ ዓይነት ስእሊ ስለ ተቐሪፁ ዘሎ በቃ ከምኡ ዓይነት በቃ በቲ ሰብ ዝቐረፆ ዓይነት ኣክቲ ክገብር ክኽእል ኣለዎ ማለት እዩ። ዘይብልካ ክንስኻ ከም ዘለካ ኣክቲ ክትገብር ኣለካ ሓሚምካ ከለኻ ከም ጥዑይ ኣክቲ ክትገብር ኣለካ ተፀሪፍካ ተሰሚዒካ ከሎ ናይ ልብኻ ክትዛረብ ደሊኻ ከለኻ ጉስም ኣቢልካያ ትሚልካ ክትከይድ ኣለካ ማለት እዩ። ሕጂ ኩሉ እቲ ህይወት ኣነ ዝተምሃርኮ እንታይ ይመስለካ ይምሰል ንይምሰል በረኸት ኮይኑስ ናይ በረኸት ነገር ተተሰምዖ ንበረኸት ክዛረብ ደይክእል ኣብ ንእሽተይ ዕድሜኻ ዝጀመርካዮ ደራፋይ ምዃንሲ ናብ ገለገለ ጌጋታት ኣብ ጌጋ መመገዲ ናብ ዘይከውን መገድስ ይመርሓካ ነይሩ ዶ? ክሳዕ ምንታይ ከኸድካ ትኸውን ወይስ እንታይ ትጠዓሰሉ ነገር ይህልወካ ይኸውን? ኣብ ወልፍታት ዲብ ኣተየ ይፈልጥ ሕጂ ገለ ካብቲ ወልፍታት ድማ ኣዝየ ንእሽተይ ከለኹ ናይ ዊድ ግዙእ ነይረ ክብለካ ይኽእል ደፊረ ማለት እዩ። ግዙእ ማለት በቃ ናቱ ተጠቃሚ እሱ እንድሕር ዳኣ ደይወሲደስ ከምዚ ፅቡቕ የለኹን ክወስድ ኣለኒ ፅቡቕ የለኹን ንሱ ተደይ ስሒበስ ርእሰይ ጥዑይ ኣይሰርሕን እዩ ዝብለሉ ሰዓታት ስለ ዝነበረ ማለት እዩ። ዊድ ጥራይ ደይኮነ ከዓ ዝተፈላለዩ ወልፍታት ናይ መስተ ወልፍታት ነይሩ እዩ ናይ ሽጋራ ወልፍታት ከምኡውን ናይ ኮካይን ከይተረፈ በፍንጫናኻ ዝውሰድ ማለት እዩ ኮካይን ከይተረፈ ወሲደ ፈልጠ በቃ እግዚኣብሔር ካብ ከምዚ ዓይነት ወልፍታት እዩ ኣውፅኒ ሕጂ ዋላት ናይ ብሓቂ በረኸት ክትከውን እንዳደለኻ ከለኻ ሓደ ወልፍታት ምስ ወሰድካ ከዓ ካሊእ ኢኻ ትኸውን ዘየለ ነገር ከም ዘለካ ኢኻ ኣክቲ ትገብር ንሰብ ጥራይ ደይኮንካ ኣክቲ ትገብር ከም ዘለካስ ዋላ ንነብስኻ ኢኻ ተታልላ ናተይ ካብ ኣርቲስት ተምሃርክዋ ናይ ጥፍኣት ናይ እዚ ደይበሃል ጥፍኣት ናይ ውልፍታት ናይ ገለመልታት ተማሂረ ኣምላኽ ከዓ ካብዚኣ መንዚዑ ኣውፂኒ እናሃለ ዳናሓወይ ሎሚ ምሳኻ ቆየመ ብዛዕባ እዚ ብፍሉይ እዩ ዝሰርሓኒ እግዚኣብሔር ኣቦይ ምስክር ኣለኹ ማለት እዩ። ክምስክረ ድማ ስለ ክብሩ ካልእ ነገር እንተመፀውን ክቕበሎ ድሉብ ኮይነ ኣለኹ ማለት እዩ። በረኸት ሓወይ እዚ ዓይነት ምስክርነት ብዙሕ ሰብ ኣይዛረቦን እዩ ወላቲ ብኡ ዝሓለፈ ሰብ በዚ ሓሊፈ ክብለካ ኣብ ህዝብና ብጣዕሚ ይከብዶ እዩ። ከማኻ ዓይነት ግን ኦነስት ኮይኑ ከምዚ ሲ እዚ ነገራት እዚ የሸግረ ነይሩ በዚ ናቱ ግዙእ ኮይነ ነይረ ጥቀም ነይረ ትብሎ ነገር ክህልወካ ብጣዕሚ እድንቐካ ኣኽብረካ ፍሉይ ኣኽብሮት ኣለኒ። ከስሐቀካ ሓንቲ ግዜ እዛ መወዳእታ ኣልበም ዘውፃኽዋ መዝሙር ሓንቲ ሓፍቲ ደው ኢላትለይ ሕጂ ሓፍታ ንዓኣ ነዛ ኣልበም ረኺባታ ነዛ መዝሙር ምስ ረኸበታስ ውይ ክሳዕ ሕጂ ይዝምር ኣሎ እንታይ እግዚኣብሔር ፀሊኡሉ ኢላ ቆልዓ ከለኹ እያ ትፈልጠኒ ወዲ 18 ከለኹ ዝምር ፈሊጣት ንሲ ክሳዕ ሕጂ ድሓር ሓፍቲ ከምኡ ክትብለኒ ከላ እሞ እንታይ ዝኣይልክያ ኢለያ ደራፋይ እንተድኸውን ከደኣ እንታይ መበልክ ነርኪ ኢላታስ ዋ ደራፋይ እንተድኹ እንዳ ክብሪ ኣለዎ ክንደይ ምፈተኽዎ ከማን መን መሃበ ኢላ እዚ ናብራ ትብሎ ዘለኻ ክሪኦ ከለኹ ናይ ሓቂ ንዓኻ ጥራይ ደይኮነስ ንብዙሕ ዝጎድእ ነገር ናብራ እዩ እሞ ካብ ከምኡ ኣውፅኡ ኣብ መዝሙር ስለ ዘእተወና እግዚኣብሔር ብሓቂ ንዕኡ ስለ ነገልግል ንእግዚኣብሔር ከነመስግኖ እንታይ ቃል የብለይ ኣዝዩ ብሉፅ ነገር እዩ። እግዚኣብሔር ይባርኽካ።
أبي عليو ذا تعبيت دما بقى قال نشتي نحر تفليت كادرا فاي كوين كا لكا تعبيت هالو من البات تذكرو أب قال نجر بتعبيت سي قال نجر تسمع كا نجر وي قال تشجر كالو نجر يهلو ده يخون من البات سبات تطبي خايوم كم كل سب فلت أكارو تطبي خم يجي تتعبيت سكي قرب نجر نبرخت حوي إذا حدث كيعطوس كمية السيلات المسلكة مستفلتكو كل سب نعانا بزي كمزي قال قبلنا مستجمرسني بقى كنقرأ كاي كنا بقى بزي نظام قرب تيد نبرون فتو تيد نبرون كراحكم يا جميرة مالتي حدا معلتخا أب حدا بوتان دخلنا يو ATM كانوا تجنزب سي قال نزرارب نيرناس أجي زاربو نيره كل سب كنت زاربو خلاها هند بيت مسرعي كاجلس مش الله بوا هذا خلاص درافين دي خمسة تحندو كم يلا قطعت لك أقل ناير نقط قال لك تسمع ست دليخة أجي زود دقن مقدار صابيني تناخي فيه بقى تناخي فيه بوا هاي تفلت أنا ناي قال يبلا أنا سايفلت كهان بلاني برخت قال زبالت كم زي مش الله ناي إبراهيم أفورك إيه خون زرل زنبرن إيش تيقول عقليتكم أوه أتي متى تقول قال يبلن نعم بعوي تتصرف أنا كسي هذا يصير والله السخاري غاد السوق قالوا ده حال فاينال السلام يلو عفاني إنه مالتي لأن ده أجي حد الذكرى سني سلزوت أخا خشتو سلزبولها كل سب متي هو سلزبلك يسكركاي لك عم تمستستي خات صغرى نايسب هوي تاون سني أب إذن خامتيس كم مستيد سر حالك شو يسكركا أب كبابي خبز نبور سبات قرمكاسي تقوي عم نعم خرار أسمع عنا يلوم من زي كونس نداوي هو خير خرار حيزة خسمعكم ديل اسمع عم دنو برك سوا تصوي عم نبرخت نعبا حنساب قال لهم خزارو نزدل يونسني إذا إذن تقول له جزية خلا قدفنا يا أخ قال لي زخروا له جزية ونس نيري يخبلك عليه أبو مش علميسني إذا كله تعيش مريء مالتي تناي زنا أنت عين تقول أثر أنت عين تغمد له سني حجي قال لنا جر زارب كاي وش تخا بقى كمية يركح مش تكبرون قال لك جن تي حسب حريقاته وسنوا قال تمليس كسور من بال قال خا بقى أنا دمسلس نزيهم كيره صور خبل بك أتعبيتي أنا جر كاي وتر تر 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 الكاب تعبيت ويد ولا داش ميخات خون حجي إزجن أبنب شيء سلزرا أخوي من البات مخالوت بقالنا قبل خلو جن إتناعي إتي كم برغت كوين زرا أخوه أزيو قوديني أزيو أبحما كنت دربي النيرو أملاخ مسجن أملاخ سويلو يري كانينا بتفقات النخركا كمل سكا يفتني دحر دا أتمليسكا مالت سخلو جزي بير قبل الناي بحاتياتنا كيدو سخم كم زدو نباركم يلو أي فردناني اندحر دا أبدو تصوعنا متسينا خا كل جزي تصوعنا أنا قلت بكا فاينالي تانا جزي بير تصوعت سلت سمع أخوينا تسمعني بس ما تصاهو نفسي كحكا جميل رأي خان حسب كان كالنيرو كابن سنتك درافاين خدكون إخا تمدب نيركا እግዚአብሔር ድማ ረኺቡካ አሜን ሓር ጎይታ ኢየሱስ ከም ናይ ብሕቲ መድሓኒኻ ከም ዝፈለጥካዮ ትፈልጥ ከመይ ጌርካ ንጎይታ ፈሊጥካዮ ብኸመይ ኢኻ እዚ ምድሓን እዚ ረኺብካ እስኪ ንገረን ሪስካት ፍቃ ብምስጋና ክጅምር ዳና ሓወይ ያ በቃ ናይ ልበያ ጎይታ ዝረኸብ ኩሉ ውዳ ሰሓብኪ ብዘይ ቀላለም ክነግረካ መስተ እንዳሰተኺ ኮኬን እንዳሰሓብኪ ሓደ ዓርኪ ግን መፂ መስክር ለይ ብዛዕባ ጎይታ ሸ ህዝበይ ሰኣን ፍልጠት ይጠፍእ ኣሎ ትብል እዩ መጀመርታ እንታሽም ጌርኒ ጋቢስኒ ሰብሲ ንጎይታ እዩ ክፈልጥ ዘለዎ እምበር ሰብ ሃይማኖት ስለ ዘለዎ ይድሕን ኢልካ ተሓስብ ኢልኒ ይድሕኖ ገለ ለይካትዑ ማለት እዩ እሱ ኸይል ብግብርና ክንፀድቕ ንኽእል ነርና እንተንኸውን ሲ ክርስቶስ ናብዚ ዓለም ምምፃእ ኣይመትልየን ነይሩ ኢልኒ ማለት እዩ ኣስቒልና ኢና ደየለ ነገር ንፅዕር ኣምላኽ በታ ሓደ ወዱ ዝኣመነ ናይ ዘለዓለም ሂወት ምእንቲ ክረክብ እምበር ከይጠፍእ ሲ نود بجاخ ساعة ذهب كساعة كن زنا على ما فكر هيدا مصحف قدس كلير لنا أملاخين بتي حدا ودو مالت كل الله تريني بتا حدا ودو مالت إنكو بتا حدا تراي مالتي بتا حدا ودو زأمن زبلو كله من هيوت من تكركمبر كيت أفقسي كساعة كن زنا على ما فكر هيدا بالدولين تحر وا كم زيد بالمصحف قدس قليلة جنس إلى خم بوجه جميرة أم بيفلتني غير ميوسني تزرع نايت فاتي زود قليلة
نعقول تأشمي يقول دخلت فيها تياتر بالزلا قال لي دبل الله حجان كريستوس زمت نهزب عالم كله فطور زبلة كدحني مت قال لي مسرد أني فرحت كعزين جميرو اتقالوا ميك سنس كجبر جميرو كزارب النخلو جين كأت فرحت أنا عن التعبابية كأستيل ميرو دحر بملا أختي عايش قدنيو قال ملا قال لي تقولون السوق من لحاتي تيعجي of course قال له ناي راي يوحنس ينبل ناي يوحنس كسجدوا له خلنا تملأخ كي تجبره أنا سي كما خاف فطوري نجابير أملاخ كار أسجد قال دبلس يعني بتصحف كلش آتي كم بب مس جمركو كذا حق زي زفلت أني حوي داويتي شمو كيساب له معتي أزي زمسكنو أملاخ بوجيرو سريحو إزبل ويدا صحكو مستندا ستخو كاله نجارين دا جوبركو كل عين تولفتات ندا وصلك يخوم اللي مسكر لي زلا دحر عبد الله اسمر عني رات مسكر كنا في مرعى باستر دانيال يرخبني حجي قويتا طعي جيرت اتي نلو وشتي تردي نلو متصحف كم بجميره جن دواغا انا غير نير نخيم بطعي جيره تولفتات كاشكرن سلاز نبره مالتي دحر افتا مرعى مسكركو باستر دانيال يمتص امر هاندبت ويدك سحبي يوتي عندك اجو ويدك سحب مسوط اخندك هاندبت كانسو يوتي يسوس كويتايو كلا يبلان وا غاطو يري بري ليدلو امين كم زموتل كاتفلتر صبو غيره حرمو تصليل كابلن دس بلن قلبلو صلي لي هذا مو باز بحال حوخ اني رمسو دولو لي بزح غزي غويتا لو وش طيبش طعي جيره يتقبل يدلو اتوقع جن راي دولو لي اهل علومني تعاطوا دولو لي علومني عاطوا فاينال جن الالي تخمس برتعني عللوني شو اب تشرش خن قدمك هذا النجر يبلوني افت تشرش خير كله خا قال نجر تقات من فتا ديلا نجر فاينال شو انا تردياتني زي اوجي اخ نغرو مالن بقى تاتقات مزلا نجر كنغرو مالني بقى خمزي خمبت كله هنا بخم كده له ماكينه خمز تخونني ماكينه خمز يقبروني تو قبروا ماكينه حنسا كا خمز تخون سلس مره تشكر له كمت اكيات نحق له يمطني كافتا معلت تيا تشرش خملالس مس جمركم اتن ولفتات كا بقرب تاشمو خونا لي جميرن مالتي ستيل كافت ولفي هدملو غدفو حاتياتي قليلهم كردني فتون زم سبات زيهم بزعبا كريستوس فقر طراين بقى كريستوس كما يجيرو كم زفقرهم نسبات سني ام نعايد فقرني نعايز مغوب نفقر يري ما حكي بلك الله دان حب نعايد راي فقر سني كريستوس سي ام ريو مالتي اتناي بحق كريستوس اندحر دا ابزي مهلي سني فقري حجي كل جزء انت يمسلك دحر دا فقر طراي تماركينكا نسبتو ريخ افقري مش دو حجي زوم سبات زيهم كا ناي كريستوس دتمهارو فقري نعاي بك انا عايكو فقرو نخلو نعاي بملو قلبهم مس حاتياتي انت عينت ولفتات وسد انت عينت سبي ولا حنت خيمه مين كيمرمرون سب طراي سلازخونكو مسኦም حقيفهم عماميقهم كمي دبل فقر نامقبو كمي دبل فقري النار ايو دما نافت تشرچخ ملالس كيرومني سلازي اب فقر اتيوم مالتي بقى بحث زبل كريستوسي اب عمري يتيلكا مغنا يكون ستيل مش ولفتات يالله ستيل نداخلكم كله خا ولا حنت تشوم زم سبات زيهم انا ممصي طراي مدحقوس دلو انا خا غان كوينني وا سبسي زي انا خمس يوم حوفنا له قال ما حجي كان يا الله بقى خمس سلر جبركا باطفا والله خمس اندي تجبر كم اندي تجبر እንዳبولو بحميت لبنا طفيهم لنا نيرم كما يدا از ነገር እንዳبولكو عليكم فيسكم جميل فاينالي نسان انتوني خي نير دحر باستر دانيال دويله دانا حوي كونسرت علاتني كجايشي قال يبلو اجوخا غرفو يبلن ستي دحر كيرفت مرعى ጻዊትና ገለመለገለ مسودانا كافت مرعى نمستنجلن ويدنجلن ونقرك يكلني بولفتا تتغلغي يبي لدلخ دحر نجازات مديسنا نفتي يرفي ام بتتحيز لنا زنابر مالتي نخيت افتر باري قال بلوني اروختيني لو مثلا با انس يا ريت اقول لي ايكيني بلو انت خين قاعد تخي دس هاي بلن نحكي وجزا كيلو شو تعالي اخذك تشمير انت املخب نعيسي كائنت سبي ودي أنا كم زندا كبر كابك خمسة عينت فقر ندار أخاني كم توم بعل دانيال كم بعل باستر دانيال اللي خون دلي كم توم أبوزو له حوات
በቃ አኻጥራ እንዳምልኽ ኩን ይኽነብር ደኔ ገለለ ካብ ልበይ ድብለካ ደለኹ ውበኪ በኸ ሽዑ ንጽባሒታ ማኪና ይልዕላ ቢለ በያ ይበልኩም ገለ ይበልኩም ህልም ኢለ ምክንያቱ ዕላልና በበይኑ ኾይ ኣነ ብዛዕባ ፍቅሪ ጎይታ ይዛረብ ንሶም ብዛዕባ ፍቅሪ ጓል ይዛረቡ ኣነ የሱስ የፍቅረኩም ይብለው እሶም ከዓ ክርስቶ ተፍቅረክያ ክርስቶ ተሕቤንያ ንዓይ እንዳበሉኻ ይዛረቡኒ ሕጂ እቲ ቋንቋኦም ፀልአዮ ቋንቋ ይከምኦም ነይሩ ስኒ እቲ ቋንቋ ግን ከረራርኣና ይከኣለን ናይ መወዳእታ እያ ነይራታ ናይ ሰን ኣንቶኒዮ ናይ ምርዓ ዝኸድክዋ ምሻሉ ኣምላኽ እንድሕር ዳኣ ፈሊጥካዮ እንድሕር ዳ ዓቕሚ የብለይን ኢልካ ተኣሚንካዮ ደይቅየር ነገር የለን ኩሉ ሪኢኻ እንታይ ነይርና ዓቕሚ ብዓቕምና ዲና ቀይርናዮ ኩሉ ኣምላኽ ስለ ይኣክል ዝበለና ኢና ቀይርናዮ ሕጂ ይግረም ኣነ በቃ ምሻሎ በቲ ኣምላኽ ትሰርሖ ደሎ ስራሕ ኣባና ኮነ ኣብ ካልኦት ኣሕዋት ገለ መለ ክሪኦ ከለኹ ግረም በቃ ዝገርም ምስክርነት እዩ በረኸት ሓወይ ምቑራፅ ድማ ኣባኻሪ በቃ ቆሪፅካ ኢኻ ሓደ ወዲ ነይሩ ሓደ ግዜ ሲ ንጎይታ ተቐቢሉ ድሓር እንታይ ኢሉኒ ክፅልየሉ ከለኹ ብዙሕ ዓመት ተጋዲሉ እዩ ከምቲ ሂወተይ ንሃገረይ ሂበ ሂወተይ ሰዊኤ ድኸድክዎ ከምኡ ንጎይታ ሂወተይ ሂበ በቃ ኮምፕሊትሊ ከገልግሎ ኮምፕሊትሊ ንዕኡ ክኸውን ኣብቲ ዝደለየኒ ክኸውን ፀልየለ ኢሉኒ ደይርስ ሕጂ እቲ ድሕግዝ እግዚኣብሔር ሓይሊ ድህበና 100 ካብ 100 ንሱ ጥራይ እዩ ብዓቕምና ብኽእለትና ንእሽተይ ነገር ከማ ክንገብር ኣይንኽእል ኢና ኮይኑ ግን ሙሳን ግን ናትና ብርግፅ ሕጂ ከምኡ ወሲንካ ቆሪፅካ ከም ዘለኻ እርኢ ኣለኹ ባርካ ሓተካ እስኪ ከምዚ ክትውስን ከለኻ ንምሳሌ ምስ ቤተሰብኩም ኢልኩም መስለኒ ንኣሜሪካ መፂኹም እሞ ስድራኻ እንታይ ኢሎምኻ ፈተውትኻ ኣዕርኽትኻ እንታይ ኢሎምኻ ናይ ኩሎም ኣሕዋት ኩሎም ስድራ ኣምላኽ ምትርኽ የብሎም ካብ ልበየ ናይ ባሕቂ ኣምላኽ ክበፅሖም ከምዚ ንዓይ ድበፅሐኒ እትስፎ ክበፅሖም ኢኻ ኣምላኽ ሲ ንእግዚኣብሔር ድኸውን ልቢ ተለካ ፍራሕ እግዚኣብሔር እንድሕር ዳኣ ኮንካ ስኒ ይበፅሐካ እዩ መዓልትኻ ሕጂ ተቃውሞ ካብ ስድራ እዩ ጀሚሩ ስትል ደይቀበልዎ ክእሉ እዮም ክቀበልዎ ከዓ ክእሉ እዮም ኣነ ስኽፍ ደይብለኒ ነገር ግን እንታይ ይመስለካ ዳና ሓወይ ኣነ ዝነብሮ ንነፍሰይ ኣነ ዝነብሮ ንበረኸት እዩ በረኸት ዝነብሮ ንበረኸት እዩ ስለ ስድርኡ ምናልባት ብገንዘብ ድዩ ብካልእ ነገር ክንተሓጋገዝ ንኽእል ኢና ወይ ብብዙሕ ደገፍ ክንደጋገፍ ንኽእል ከምኡ ብፍቕሪ ክንለጋገስ ንኽእል ኣብ ፍርደይ ግን ኣይፍርድለይን እየ እቲ ምርጫ ናተዩ ንጎይታ ክስዕቦ ዝመረፅ ኩሉ ምክንያት ኣለኒ ምክንያቱ ሓቀኛን ዘለኣለማውን ኣቦ ስለ ዝረኸብኩ ጥራየ ናብ ጎይታ ወሲነ ከምኡ ክውሱን እየ ከማነ ዝደለ እዚ ኣነ ፈሊጠየ ዘለኹ ሓቂ እንድሕር ዳኣ ፈሊጦም ስኒ ኣምላኽ ክፈልጥዎ እዮም ብርግፅ ብዘይ ጥርጥር እውን የብለይን ማለት እዩ እጂ ተቃውሞ ግን ነይሩ ብርግፅ ይመፃካ ኢኻ ካብ ስድራኻ ጥራይ ዘይኮነ ካብ ዕሩኽትኻ መፃካ ካብ ህዝቢ ካብቲ ዝፈልጠካ ኦዲንስ ብዙሕ ፀርፍታት ይመፃካ ሓንቲ ተስሓቐን ነገር ክነግረካ ተስሓቕ ድያ ዋላ እንታይ ሃብና እያ ግን ሓደ ሓውናስ ሓንቲ ቪድዮ ይሰደለይ ንሳ ከዓ እንታይ እዚ ረሳሕ ሞይቱ በረኸት ሞይቱ ገለ ትብል ቪድዮስ ሰሪሖምስ ኣታ ከምዚ ኢሎም ምሰርሑልካ ገለገለ ኢሉ ገለስ እሰደለይታ ቪድዮ ጅና ምስ ረኣኽዋ ዋ ተሓጒዘ ኣብ ቅድሚ ኣምላኽ የድብለካ ኣለኹ ደናሓው በረኸት ሞይቱ እንዲ እቲ ናይ ቀደም ደራፋይ ድነበረ በረኸት ሞይቱ እዩ እዛ ሓድሽ በረኸት እዩ ጎይታ ይባርኩም ከምኡ ኢሎም ስለ ዝተፀረፉ ሕጂ ኣነ ጃጃ ይኹንኩ እንድገብር ደለኹ ኣነ ንባዕለይ ከመይ ድበልኩ ተፀራፋይ ናይ ኣመንቲ እየ ነይረ ስለዚ ጃጃ ይገብርኒ ንዝኾነ ዝፀረፍ ሰብ ክሳብ ተሓቂ ዝፈልጣ ግን ከዓ ብዙሕ ተቃውሞታት መፂኒ ወላ ሓንቲ ሰብ ናቱ ይዛረብ ኣነ ትፈሊጥ እየ ደለኹ ግን ወይ እቲ ኣብ ውሽጠይ ዘሎ መን ከም ዘሎ ምን ብምንታይ ክረዳእካ ኣብ ውሽጠይ መን ከም ዘሎ ፈልጥ እያ ነዳንሓ እቲ ዘለኣለማዊ እምበር ዘረብኡ ደይቅይር ዘረብኡ ዘይልወጥ እግዚኣብሔር እዩ ውሽጠይ ዘሎ ሰብ ኣይኮነን ንሰብ ኢለ ይነብር ነይረ ቅድሚ ሕጂ ብኣርታ ዓለም ከለኹ እዚ ግን ንእግዚኣብሔር የመሪፀ ስለዚ ናይ ሰብ ድምፂ ናይ ሰብ ኮመንት ናይ ሰብ ገለ ክሰሚዕ ኢለ ደይኮንኩ ስኒ ናይ እግዚኣብሔር ድምፂ ክሰሚዕ ኢለ ናይ ብእግዚኣብሔር መፅ ኣዝዩ ባህ ዝብለኒ ማለት እዩ
መጽሐፍ ቅዱስ ከአኹም ይድብል እቲ ንዓይ ዘፍቅር ስኒ መስቀሉ ተሰኪሙ ሲሰዓበኒ ይድብል መጽሐፍ ቅዱስ ስለዚ በቃ ጸርፍታት ገለመለ ግድን ይድብለካ ዋላ መጽሐፍ ቅዱስ ንክርስቶስ ብምስዓብኩም ጥራይ ብዙሕ መከራታት ክኾነኩም ግን ከዓ ሰዓርቲኹም ኢልና መጽሐፍ ቅዱስ ክንስዕር ኢና ማለት ንሰብ ኣይኮንናን ከዓ ንስዕር ንሕና ንጸላኢ ንሸይጣን ኢኻ ትስዕር ምክንያቱ ናይ እግዚኣብሔር ሰባት ስለዝኾንና ማለት እዩ እግዚኣብሔር ከዓ ከም ሕሩይ ኣቕሓ ስለዘቐመጠና ንጳውሎስ ስኾም ኢሎ ዝኩሉ ሰብ ዘባሳጩ ዝቐትል ገለመለ ዝነበረ ስኒ ሕሩይ ኣቕሓ ኢኻ ኢሎ ማለት እዩ እግዚአብሔር ኣብ ከመይ ዓይነት ኩነታት ነርካ ኣይርእኒ እግዚአብሔር እንታይ ዓይነት ሰብ ነርካ ኣይጥምትን እግዚአብሔር ከመይ ኣለኻ እዩ ድሪ እግዚአብሔር ሙሉእ ልብኻ እንድሕር ዳኣ ስዒብካ በቃ ናቱ ሕሩይ ኣቕሓ ኢኻ ስለዚ ኣነ ሕሩይ ኣቕሓ ናይ እግዚአብሔር ኣቲ ዝነበረ በረኸት ሞይት እዩ ጎይታ ይባርኮም ጅጃጃ ይገብሮምን እየ ተጻሪፎም ንምንታይ ሕማቕ ኣይስማዓንን እዩ እቲ ዘለውዎ ስምዒት ነይረዮ እየ እቲ ዘለውዎ ኩሉ ነገር እገብሮ ነይረ ኣነ ካብኦም ዝገድድ ካብኦም ዝበኣስኩ ተጻራፋይ ካብኦም ዝበኣስኩ ስድነት ናይ ቃላት ከይተረፈ ዝነበረኒ ሰብ እውን ነይረ እንተኾነ ብዚ ሕጂ ሰዓት ከምኡ ዓይነት ሰብ ኣይኮንኩን ስለዚ ዝበለ እንተበለ ሰብ ስኒ እድንግፀሉ እምበረ ነቲ ሓቀኛ ኣምላኽ ስለ ዘይፈለጠ ብልበይ ተንበርኪኸ ጽልየሉ ኣብ ገዛ ኣይኮይነ ጎይታይ ዝገብርዎ ኣይፈልጡን እዮም ይብል እግዚአብሔር ኢየሱስ ጎይታ እዩ እንዳበልካ ስለዝዘመርካ ማርያም ናብ ልብኻ ትምለስካ ኢሎም ኮመንት ዝገብሩ ሰባት እዮም ዘለውና ማለት እዩ ብጣዕሚ ህዝበይ ሰኣን ፍልጠት ይጠፍእ ኣሎ ትብል ጠቕስሲ ኣብዚ ዘመን እዚ እውን ትሪኣ ማለት እዩ ብጣዕሚ እምበር ወላ ሓንቲ ብዙሕ ክርክር ኣሎ ብዙሕ ብፋሚልኻ ወጠጠጥ መጻካ ብዙሕ ብሰብ ትግለል ብዙሕ ሰብ ድማ ኣረኣያ ድነበሮ ኣባኻ ይቕይር ግን ንስኻ ነቲ ሰብ ዘርእየካ ሪኣክሽን ዘይኮንካ ክትፅበ ዘለካ ስኒ እቲ እግዚኣብሔር ዝበካ ክብርን እግዚኣብሔር ካብ ከመይ ዓይነት ኩነታት ከም ዘውፅኣካ ጥራይ ክትደለካ ኢለ ይሓስብ ዝያዳ ንስኻ ምኽሪ ክትበኒ እየ ዝፅበ ኣብዚ ኣያይን መምህረይን ስለዝኾንካ ሓወይ ኢለ ይዛረብ ብምህላወይ ከማንሲ ዲስሬስፔክት እያ ኮይና ትስማዓኒ ግን ኩሉ ሓደ መምህርና እውን ስለዝኾንካ ሓወይ ኣያይ መምህረይ ስለዝኾንካ ኩሉ ተበልኩኻ ግባእካ እዩ ዳና ሓወይ ወላ ጎይታ ኢየሱስ ብቤተሰቡ ተቃውሞ ነይርዎ ብዕርኽቱ ተቃውሞ ነይርዎ ብፈሪሳውያን ተቃውሞ ነይርዎ ግን ትፍቅሩ ግን ኣብ ልቡ ግን ኣይተቀይር ነይሩ ንጎይታ ካብ ብስዕብ 43 ዓመት ገይረ ኣለኹ ገና ክጅምር ከለኹ ንጎይታ እውን ብዙሕ መከራ ኣጋጢሙን ኣሎ ብጣዕሚ ብዙሕ መከራ ትቕበለካ እውን ኢኻ ትስእል ትግለል ሰባት መናፍቕ ዝብል ቃል ይጥቀሙ እንታይ ኢኹም ትብሉ ዘለኹም ተዝባሃሉ ከቐምጥዎ ዝኽእሉ ነገር ግን የለን ንምሳሌ እታ መጽሓፍ ቅዱስና እታ ንኣምና መጽሓፍ ቅዱስና ኣብ ኣዚዝ ዝብሎ ዘለዎ ሲ ሓቂ ዶ እዩ ወይስ ትክክል ኣይኮነን ኢሉ ሰብ ተደጽንዕ ባዕሉ መጽሓፍ ቅዱስ ተደንብብ ሰብ ከመይ ዓቢ በረኸት ይኮ ሰብ ብዝብሎ መናፍቕ ኢልካ ክትውስኖ ምንም ዘይፈለጥካ ከቢድ እዩ ንሱ ምፍራድ ጥራይ እዩ ስለዚ ዝትብሎ ዘለኻ ናይ ሓቂ መሬት ጥብ ዘይብል ሓሳባት እዩ ግና ድልዋት ኢና ካብ ልቢ ብዘይቀር ዓለም ንጎይታ ክስዕብ ከለኹስ ወሲነ እየ ወሲንካ ኢኻ ትቃል ኣምላኽ እዩ ነቲ ቃል ኣምላኽ ክንፈትዎ ነቲ ቃል ኣምላኽ ከነንብቦ ነቲ ቃል ኣምላኽ ኢልና ክንርድኦ እሞ ድማ ዘረባና ብዛዕባ ኢየሱስ ክርስቶስ ንዓና ዝገበሮ ንሱ እቲ መድሃኒ ዓለም እዩ ንሱ ድማ ዝኸፈሎ ዋጋ ብዛዕባኡ ክንዛረብ እግዚኣብሔር ኣቦ ድማ ንዕኡ ስለ ዝሰደደልና መንፈስ ቅዱስ ድማ ኣባና ኮይኑ ሕጂ ንክርስቶስ ስለ ዘኽብር እዚኦም በቃ እቲ ንኣምኖ ስሉስ ኣምላኽ ኢና ንኣምን ከም ካልእ ክርስቲያን ሌላን ጉሌላን ብዘይብሉ ብከምዚ ኢና ንኸይድ ዘለና ስለዚ እግዚኣብሔር ብልኸብልካ ትክክል መንገዲ ሒዝካ ኣለኻ እንቋዕ ናብ ከምዚ መጻኻ ቃለ ምሕትት ገብረልካ ዝደለኹ ፍሉጥ ሰብ ስለ ዝነበርካ ኣይኮነን እዚ ካብ ልበይ ክነግረካ ድል ኩሉ ሰብ ክቡር ምዃኑ ይርዳእኒ ግን እቲ ዓይነት ኣብ ከምዚ ዓይነት ወልፍታት ነይረ ከምዚ ዓይነት ናብራ ነይረ ኢሉ ኦፕንሊ ዝዛረብ ሰብ ብዙሕ ኣይትረክብን ኢኻ ጎይታ ግን ከምዚ ካብዚ ለዊጡኒ ትብል ኣለኻ እስኪ ምናልባት ንምጥቕላል እምበኣር በረኸት ሓወይ እቲ ናይ ቅድም በረኸት ርኢኻዮ ሕጂ ንሱ እቲ ናይ ቅድም በረኸት ግን ሳላ ኢየሱስ ክርስቶስ ንስኡ ተቐቢሩ ሞይቱ ትብሎ ዘለኻ
حق خاي مصحف قدسكم يزبل مسؤ مويتكم يخم يبلنا قال أملاح اتناي قدم برختن زنا حج برختن أنا أتصرمو كمي يمسلتي انتي بخمي متقلل كالنا ويتا برخ يبللي دانا حوي أنا سا فلوت قال ملت قال كمان هاي فتواني نبطا اكت متصايد امنا فلوت مالتسي نقويتا فلوت ايه خون لتناي كم زدبلكو خاي اتفلوت نبره برخت منالبات مويتيو حجي حدش بكريستوس استفتر برختيو زتري زلها برخت مالتي املاغ مسكن كم زدبلكاي منالبات إذا مسكرنات سامعو بزح حساب ناب قويتا خمتسون تسفى نقبل مالتي أنا قرن برخت دنبره ريخا زينب سود مسل በቃ ሃርጎም ገምገም ድብል ነበረ ስስዕ በረኸት ይነይሩ ዋላ ብደይናትካ ከምናትካ ጌርካ ክትጠቕልሎ ምድላይ ኣብ ሰብሪ ኢኻ ቅንኣት ኣብ ገለ ክትርእዮ ከለኻ ገለ ምሻሎ ብዙሕ ነገር ኢኻ እንታሽም ትገብር ብዙሕ ሰብ ደጉሃኹ ክኸውን ይኽእል ብርግፅ ብገበርኩ እየ ትዘርበካ ዘለኹ ኣብ ብዙሕ ወልፍታት ኣብ ብዙሕ ናይ ይምሰል ዓይነት ባይታ ዝነበርኩ ሕጂ ግና ኣብቲ ናይ ባሓቂ ኣምላኽ ተሰሪተ እቲ ናይ ባሓቂ በረኸት ኮይነ ንበረኸት መሲለ ድማ ይኸይድ ኣለኹ ማለት እዩ ስለዚ ድማ እቲ ናይ ቀደም ዝነበረ በረኸት እቲ ዘይምስሉ ዝመስል ዝነበረ በረኸት እቲ ንደርፊሉ ንህቡብነት ኢሉ ብዙሕ ዋጋ ዝኸፍል ዝነበረ በረኸት ሞይቱስ ሕጂ ግን ህይወት ንኽረክብ ናይ ስጋዊ ህይወት ዘይኮነ ከዓ ናይ ዘለኣለማዊ ህይወት ክረክብ ዝፅዕር ዘሎ በረኸት የተቐየረ ማለት እዩ ካብ ፀላም ናብ ብርሃን ደሎ ፍልልይ ራእዮ እቲ ብርሃን ሕጂ ቅድሚ ሕጂ ዝነበረ ህይወተይ ድማ ፀልማት እዩ ማለት ኢለ ከፋንወካ ይደልዳና ሓወይ ብጣዕሚ ዝተባረኽካ ሓውና ኢኻ ሓደ ግዜ መፂኻ ዝመሃርካና ትምህርቲ ብጣዕሚ ኣዝያ ደስ ትብል ትምህርቲ እያ ነይራ ካብኣ ትሒዘ ድማ ምሳኻ ኢንተርቪው ምግባረይ እዛ ዓድል እዚኣ ረኺበ ንብዙሓት ኣሕዋት መልእኽቲ እገድፍ ብምህላወይ ኣዝየ ንኣምላኽ መስክኖ ክብሪ ድማ ይህቦ ዝተባረኽካ ሓውን ኣያን መምህረይን ኢኻ ንዓይ ማለት እዩ ብዙሕ ክትምህረኒ ክፅበየ ኣብ ዳ ሕጂ ገድፈካ ነየ ዋላ ብሪኢኻ ፕራይቬት ዳእተኸ ዋላ ማሃረኒ እዚኣስ ገለ እናበልኩ ብለየ ማለት እዩ ዳና ሓወይ ጌታ ይባርከለይ በረኸት ሓወይ ኣዝኻ ፍቁር ሓዊኻ ንእሽተይ ሓወይኻ በዓል ንስኻ ነቲ ድጀመርናዮ መገድታት እውን ክትቅፅሉ ክርኢ ዓብዪ ሓጎስ እዩ ሓንቲ ነገር እያ ታተገድስ ልዕሊ ኩሉ ኣገልግሎት ሂወትካ እዩ ዘገድስ ልዕሊ ኩሉ ናይ ካልእ ነገራት ነገር ምስ እግዚኣብሔር ኣምላኽ ዘለካ ርክብ እዩ ዘገድስ that's very true ስለዚ ካብ መጀመርያ ዝበልካያ ንሳ እያ ሓጒሳትኒ ንዓኣየ ከስምረላ ኣብ ሂወትካ ዘበን ምስ ጎይታ ዘለካ ርክብ ርአ እምበር ካልእ ኩሉ ባዕሉ ድመፅእ ክመፅእ እዩ ንስኻ ግን እግዚኣብሔር ኣምላኽ እንታይ ኢኻ ትደሊ እንታይ ክኾነልካ ትደሊ መጀመርያ ንዓይ ስርሐኒ መጀመርያ ንዓይ መግበኒ ምስ ተመገብካ ሽዑ ኢኻ ንኻልእ ትኸውን ሽዑ ከዓ ኣብቲ ትደልዮ ከምቲ ትደልዮ ከገልግለካ ኩሉ ካብኡ እዩ ዝጅምር እሱ ምንጪ ኩሉ እዩ ኩሉ ብኡ እዩ ዝኸውን ኣብቲ ትኽክል ቦታ ብኡ ሓይሊ ትረክብ ኩሉ ድማ ንዕኡ ንኽብሩ እዩ ክኸውን ዝግባእ እሞ በረኸት ሓወይ ብኩሉ ኣገልግሎትካ ብኩሉ ሂወትካ ናብራኻ ሰላም ዝመልኦ በረኸት ዝመልኦ ከም ስምካ ክገብረካ ኣብዚ ኣተኻዮ ኩሉ ንሰባት በረኸት ክትከውን ንእምነ ብሓቂ ክፅልየልካየ በቃ ክንቅፅል ኢና ድሕበር ቅምሳኻ ርክብ በቃ ስቕ ኢልና እናቐፀልና ክንከይድ ኢና ብጣዕሚ ኢኻ ደስ ትብል ኣዝየ ፈትየካ እግዚኣብሔር ኣምላኽ ዕፅፍን ድርብን ይባርኽካ ተባረኸለይ ኣሜን ዳና ሓወይ ጌታ ይባርኽካ ክቡራት ኣሕዋት ድማ ክሳዕ መወዳእታ ነዛ መደብ እዚኣ ስለተኸታተልኩማ ኩሉ ሳዕ ስለተባራትዑና ኩሉ ሳዕ ስለትርእይዎ መደባትና ኣዝና ክነመስግነኩም ንፈቱ ጎይታ የሱስ ይባርኽኩም ኣብ ዝቕፅል መደብ ክሳዕ ንራኸብ ብድሓን ቀኒዩ ኢለ ኣብዚ ይሰናበተኩም